ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ኣብ ኩሉ ዓለም ዘለኹም ዝኸበርኩምን ዝኸበርክን ሰማዕቲ፣ ከመይ ቀኒኹም? ሎሚ ቀዳም እዩ። ታሽዓይ ክፋል ዛንታ ሃይ ስኩል ሒዘልኩም ኣብ ሰዓተይ ደበኽ ኢለ ኣለኹ። ዝሓለፈ ረቡዕ ሻሙናይ ክፋል ተኸታቲልና ምንባርና ዝዝከር ኮይኑ፣ ንምዝኽኻር ግን ካብ ዝሓለፈ ውሑድ ከስምዓኩም። እታ ሓንቲ ጓል ሄርሞን ማሕዛ ኮኾብ ምዃና ኣለልየታ እያ። እቲ ወዲ ግን ኣይትፈልጦን እያ። ማዕረግ በይኑ ተዛረበ። ሄርሞን ንሳ ካልእ እንዳተዛረበት ንሱ ሽም ቁጽሪ ምጽውዑ ምስጢሩ ኣይተረድኣን። ንሱ ግን ካብተን ፈከርቲ ኣርባዕተ ኣዋልድ ክልተ ስለ ዘንበርከኸን እዩ ብኹርዓት ክልተ ኢሉ ኣድሚጹ። በቃ ከምዛ ዝብለካ ዘለኹ ተረዲእካ ኣሎ። መልሰለይ በጃኻ። እንታይ ምተሰማዕካ እብለካ ኣለኹ ምሽ? መልሰለይ። ተረዲእካ ኣሎ። ኖ፣ ኣባህላይ ኣይተረዳእኽንን። ሃርሞኒ ክምልስ ኣይተሃወኸን። እቲ ዛንታ ንዓኣ ከም ዘጋጠማ ክትነግሮ ኣይተጸበየን። ግን ከኣ ክምልስ ተኾይኑ ቀስ ኢሉ ሓሲቡ ክውስን ስለ ዘለዎ ንገለ ደቓይቕ ደኒኑ ኣስቀጠ። ኣብዚ ኢና በጺሕና ነይርና። ዝቕጽል መበል ታሽዓይ ክፋል ዛንታ ሃይ ስኩል እንታይ ሒዝልና ኣሎ? ሓቢርና እስከ ንከታተል። ሰናይ ምክትታል ከኣ ይግበረልና። ማዕርግ ቴሌፎን እንዳተዛረበ ከሎ ብላዕሊ መልእኽቲ ከም ዝመጾ ሞባይሉ ድምጺ ገይራ ነገረቶ። ኮኾብ እንዳተዛረበት ከላ ኸኣ ነቲ መልእኽቲ ክሪኦ ሞባይሉ ናብ ቅድሚኡ ኣበላ። ካብ ሄርሞን ዝብል ብዝሕ ዝበለ ጽሑፍ ስለ ዝነበረ ከንብቦ ደለየ። ኮኾብ ግን ተጎዲኣ ተዕልሎ ስለ ዝነበረት ኣደንገጸቶ። ደንጊጹ እምበር ናብ ኮኾብ ኣይተመልሰን። ነቲ ካብ ሄርሞን ዝመጸ መልእኽቲ ምንባብ ጀመረ። ምስክነይቲ ኮኾብ ድማ ክምልሰላ ትጽበ። ድምጺ ምስ ኣጥፍአ ግን ደሃዩ ገበረት። ሃርሞኒ፣ ንምንታይ ዘይትምልሰለይ? ሕቶ ሓቲተካ ከመይ ጌርካ ስቕ ትብል? ሃርሞኒ፣ ኣለኻ ዲኻ? ደጋጊማ ብሽሙ እንዳጸውዐት ሃለዋቱ ክተረጋግጽ ተቓለሰት። ሞባይሉ ከም ዘይተዓጽወት ደቓይቕ ይቖጽር ስለ ዝነበረ ኣብ መስመር ከም ዘሎ ኣይጠፍኣን። ኣታ ሃርሞኒ፣ ኣለኻ ዶ? ንምንታይ ትስቅጥ? እዘን ናይ መወዳእታ ቃላት ዓው ኢላ ስለ ዘውጸተን ሃርሞኒ ከንብብ ጸኒሑ ሞባይል ናብ እዝኑ ምስ ኣጸግዓ ኮኾብ ዓው ኢላ ክትጭድር ጸንሐቶ። ሶሪ፣ ክሓስብ እየ ጸኒሐ። እንታይ ኢለ ከም ዝምልሰልኪ ይሓስብ ኣለኹ። እንታይ እሞ ነዛ ዘይትጠቅም ሕቶ እንታይ ኢኻ ክትሓስብ? ክንደይ ግዜ ድያ ትወስድ? ደሓን፣ ሕጂ ጽቡቕ ገይረ ዘይምልሰልኪ እሞ። ጽቡቕ፣ ኣነ ደኣ እሞ ይጽበየካ ኣለኹ። ሕማቕ ግን ከይትዛረበኒ። ከምዚ ምግዳፍ ዶ ገለ ዶ ዝብል ኣተሓሳስባ ተለካ ኣብኡ ከለኻ ግደፎ። ድሑር ኣተሓሳስባ እዩ። እዋእ። እሞ ክልተ ምርጫ እየን እኮ ዘለዋኒ ኮኾብ። ወይ ምጸርክዋ ወይ ምገደፍክዋ እየ ክብል ዝኽእል። እታ ምገደፍክዋ ግደፋ ተልክኒ በቃ ምርጫይ ምጸርክዋ ትኾነለይ። ኡፍ፣ ደሓን በል፣ ንዓኻ ደስ ዝበለካ መልሲ መልስ። ግን ሚዛናዊ ዝኾነ መልሲ ክትምልሰለይ ኣለካ። ፍቕሪ ተሒዝካ እኮ ብዝኾነ ሓይሊ ክትስዕሮ ከቢድ እዩ፣ ሓቀይ? ሓቀይ ሃርሞኒ? ኮኾብ ፈጺማ ዘይትቕበሎ ዘረባ መታን ከይዛረባ እያ ተጠንቅቖ ነይራ። ሃርሞኒ ግን ዝተሰምዖ ዝዛረብ ሰብ እዩ። ኣፍቂርኪ ዲኺ? እንታይ ኢኺ ትኾኒ ዘለኺ? ኣነ እንታይ ምበልኩ መሲልኪ ኮኾብ? ማንታ ልቢ የለን። ግን ትፈጥሮ ኢኻ። ክትፈጥሮ ከለኻ ማዕረ እቲ ትፈጥሮ ክተመሓድሮ ሓይሊ ክተማዕብል ኣለካ። ኣይተረድኣንን ሃርሞን ሓወይ። እዚ ትነግርኒ ዘለኺ ዛንታ ናትኪ እዩ። ንምንታይ ትሓብእኒ? እቲ ርእየዮ ትብልዮ ዘለኺ ወዲ ምናልባት ምስ ሓፍቱ ነይሩ ይኸውን። እዋእ፣ ሃርሞኒ እንታይ ዘረብኡ ትዛረብ ኣለኻ? ምስ መሓዛይ ነይሩ እንዳበልኩኻ ኣይፋለጡ ኣይፋተዉ። ሕጂ ኸ ተረዲእካ ዶ? ስምዕኒ ኮኾብ፣ ርክቦም ገሚትክዮ እምበር ኣይፈለጥክዮን። ካብ ባዕልኺ ዝፈጠርክዮ ሓሳብ ተሰላስሊ፣ እቲ ሓቂ ካብ ኣፍ ተትሰምዕዮ ምሓሸ ይብል ኣነ። እሺ፣ ተረዲኤካ። ማንታ ልቢ ዝበልካዮ ይኹን። እሱን ክምልሰልኪ እየ። ክልተ ምርጫ የለን። ምርጫ ሓንቲ እያ። ብተባዕ ውሳነ እያ ኸኣ ትምቅር። ክልተ የዕንትኺ ነናተን ይርእያ ኣለዋ። ከየግድዓኺ ሓንቲ ኣንፈት ከም ዝርእያ ግበርየን። ክልተ ሰባት ጠሚተ ኣለኹ ማለት ድዩ? ብርግጽ፣ እቲ ሓደ ኣብ ቤት ትምህርትኹም ዘሎ፣ እቲ ሓደ ድማ ኣብ እዝንኽን ልብኽን ዘሎ። የቐንየለይ ዝተረዳእኻለይ። እንታይ ክገብር ኣለኒ ሃርሞን ሓወይ? ትገብርዮ ንዓኺ ስለ ዝምልከት ተቓሊስኪ ርኸብዮ። ምኽንያቱ ምንባርኪ ዝነብረልኪ ክሳብ ዘየለ ንምንታይ ሰብ ትገብርዮ ክነግረኪ ትጽበዪ? ንትገብርዮ ዝሕግዘኪ ሓሳባት ግን ክህበኪ መሰል ኣሎኒ። ሓንቲ ልቢ ኣላትኪ። እታ ተብቁልያ ዘለኺ ልቢ ስለ ዘይትጠቕመኪ እለይያ። ንውሳነ ድሕር ኣይትበሊ። ትደልይዮ ክትረኽቢ ኣንኪኺ ውፈሪ። ተረኺብክዮ ድማ ግዜ ትውሰዲ። ዘድሊ መስዋእቲ እንተሎ ተሰውኢ። ክገድፈኪ ሕጂ ግን ካልእ ስራሕ ኣለኒ። ኖ፣ ኖ፣ ጽናሕ፣ ሓንሳብ እሞ ጽናሕ፣ ሓንሳብ ሃርሞኒ። ንምንታይ እየ ግን ምሳኻ ክዕልል ከለኹ ውሽጠይ ሓይሊ ዝመልእ? ተስፋ ይረክብ። እዚ ዛንታ ግን እመነኒ፣ ናተይ ኣይኮነን። ንመሓዛይ ኣጋጢምዋ። ኮኾብ ከም ዝሓሰወት ክፈልጣ ምዃኑ እንዳተረድአት፣ ስዕረታ ኣጉሊሓ ከየርኣየት ርእይዎ ከም ዘሎ እንዳፈለጠት፣ ሓድሽ ሓሶት ሓሰወት። ኮኾብ፣ ቁስሉ ዝሓብእ መድሃኒቱ ኣይረክብን። ቁስልኺ ድማ ትጎድእዮ ደኣ እምበር ኣይትፍውስዮን ኢኺ። ምኽንያቱ ውሽጥኺ ዝብለኪ ኣይኮንክን ትዛረቢ ዘለኺ። ኣይትቀየምኒ፣ ሰዓት ኣኺላትኒ እያ ገድፈኪ። ኣይቀየመልካን እየ። ኣየናይ ስራሕ እሞ ከይህልወካ? ደይ ናብ ዘይጠቕማ ኢኻ ትድውል። ይኹና ደሓን፣ ጽባሕ የራኽበና ጥራይ። ሃርሞኒ፣ እዚ ዝበልኩኻ ግን ዘይንጹር ስምዒት እዩ። እተን ክልተ ልቢ ዝበልካየን ምሳይ ኣለዋ። ሓንቲ ልቢ ክኾናለይ ተኾይነን ግን እቶም ክልተ ሓደ ክኾኑ ኣለዎም። ምኽንያቱ ሓይሊ ኣምላኽ ይመስለኒ ክልቲኦም ሓደ ምዃኖም ይርድኣኒ ኣሎ። ፍልልይ የብሎምን ሃርሞኒ። ድምጺ ናይ ሃርሞኒ ምስ ሰምዐት ነታ ቴሌፎና ጠመተታ። ተዓጽያ ነይራ። እተን ናይ መወዳእታ ዝበለተን ቃላት ሰሚዕዋ ድዩ ኣይሰምዓን ርግጸኛ ኣይኮነትን። ከም ቀደማ ግን ሞባይላ ብሕርቃን ኣብ ዓራታ ደርበየታ። ከይተደረረት ድማ ኣብ ዓራታ በጥ ኢላ ደቀሰት። ሄርሞን ወይ ደኣ ዘይምለሳላ ኮይነን እምበር ናብ ማዕርግ ዝጸሓፈተን ቃላት ኣጣዒሰና ደጋጊማ እንዳረኣየት ነብሳ ትቐጽዓ ነይራ። ንምንታይ ከምኡ ጽሒፋትሉ ኣይርዳእን እዩ። ሃርሞኒ ኣይደንጉየን ንኮኾብ ምስ ዓጸዋ ቀልጢፉ እዩ ናብ ሄርሞን ደዊሉ። ሄርሞን ሞባይላ ኣብ ኢዳ ስለ ዝጸንሐት መን ይድውለላ ነይሩ እውን ስለ ዝረኣየት ከም ቀደማ ቁሩብ ጽንሕ ኢላ ብዙሕ ምስ ጸውዐት ተቐበለታ። ኣዘራርባኣ ምሉእ ብምሉእ ተቐይሩ ነይሩ። ከመይ በልካ? እንታይ ክትገብር ደዊልካ? መልእኽቲ እኮ ሰዲደልካ ነይረ። ኣየንበብካዮን ዲኻ? መልሓሳ ተውጽኦ ዝነበረት ቃላት ናታ ከም ዘይኮነ ከሓደቶ። ኣብ ውሽጣ ሕውስውስ ዝበለ ስምዒት ስለ ዝነበረ ዘይሓሰበትሎም ቃላት ከም ተውጽእ ይገብራ ነይሩ። ኣይ፣ ርእየዮ እምበር። ግን ንስኺ ከም ዘይጸሓፍክዮ ስለ ዝርድኣኒ ኣይሓዝኩልክን። ደሓር ከኣ ንስኺ ኣይትደውል ስለ ዝበልክኒ ወይ ደውል ስለ ዝበልክኒ ይድውልን ገድፎን ማለት ኣይኮነን። ኣነ እኮ ዝደልየ እየ ዝነብር። ንስኺ ትደልየ ኣይኮንኩን ዝገብር። ዘይትደልይኒ ተኾንኪ ድማ ሞባይልኪ ምሳኺ እያ ነይራ። ክትቅበልኒ ነበረክን። ሕጂ እውን እኮ ማይ ኣይሓለፎን። ሞባይለይ ከኣ ኣብ ኢዳ እያ ዘላ። ክሽግጠካ እየ። ሄርሞን ብኽንደይ ሓይሊ ምስ ስምዒታ ተቓሊሳ ቴሌፎን ዓጸወታ። ሃርሞኒ ከም ዝተዓጸወት ምስ ረኣያ ገጹ ፍሽኽ ኣቢሉ ከንፈሩ ከም ሓውሲ ፈኸራ ንኽስ ኣበሎ። ሞባይሉ ናብ ጥቕኡ ዝነበረት ንኽልተ ሰባት ጥራይ ኮፍ ተብል ሳሎን ደርበያ። ሄርሞን ምስ ዓጸወቶ ተመሊሱ ክድውለላ ተጸበየት። ከምኡ ምግባራ ንነብሳ ባዕላ ንባዕላ ኣዋረደታ። ገጻ ብኢዳ ጸፈዐቶ። ሞባይላ ኣብ ኢዳ ኣቐሚጣ ደወል ተጸበየት። ሞባይላ ግን ናይ 10 ደቂቕ ብርሃን ኣጥፊኣ ኣስቀጠት። ናብቲ ዝጸሓፈቶ መልእኽቲ ኣትያ ደጋጊማ ኣንበበቶ። ነታ ከምኡ ዝገበረት ነብሳ ደጋጊማ ሕጂ እውን ጸረፈታ። ካብ የዕንታ ንብዓት ኮረር ኣበለት። ዝበለ ይበለኒ ኢላ ከኣ ሞባይላ ኣልዒላ ናብ ሃርሞኒ ደወለት። ሞባይላ ክልተ ግዜ ምስ ጸውዐት ዓጸወታ። ሃርሞኒ ሞባይሉ ኣልዒሉ ረኣያ። እታ ደወል ናይ ሄርሞን ምዃና ርእዩ ሞባይሉ ናብ ዝነበረታ መለሳ። ሪሞት ኣልዒሉ ነታ ዝከታተላ ፊልም ስለ ዝጀመረት ድምጺ ወሰኸላ። ሄርሞን ደጋጊማ ትድውል። ሞባይሉ ሳይለንት ገይርዋ ስቕ በለ። ንዝተወሰነ ደቓይቕ ንሞባይሉ ከየልዓላ ጸኒሑ ኣልዒሉ ከፈታ። መልእኽቲ ከም ዝመጾ ርእዩ ድማ ነቲ መልእኽቲ ከፊቱ ኣንበቦ። ሓሳባት ናይ ሄርሞን ዘይኮነ ተጻሒፉ ጸኒሕዎ፣ ብቁጽርታት ዝጅምር መልእኽቲ ናይ 100 ካርድ ከም ዝሓለፈሉ ዝሕብር እዩ ነይሩ። ተገሪሙ ስምዒቱ ኣብ ገጹ ገሊጹ፣ ናይ መወዳእታ ስለ ዝደንገጸላ ቴሌቪዥን ድምጺ ኣጥፊኡ ደወለላ። ሄርሞን ሕጂ እውን ቀልጢፋ ኣየልዓለቶን። ስቕ ክትብል ሓሲባ ነይራ። ሽዑ ተዘይተቐቢላቶ ግን ከም ዘይድውለላ ስለ ዝተረድኣ ኣብ ምውዳኣ ሞባይላ ተቐቢላ ናብ እዝና ጸግዐታ። እንታይ ኮንካ ደዊልካ ሕጂኸ? ናይ ደሓን ዲኻ? ሚስ ኮል እዩ ጸኒሕኒ ደዊለልኪ። ሶሪ፣ ተጋጊየ። ንቁጽርኻ ትመስል ናይ ሓደ ንፍቕሪ ዝሓተኒ ወዲ ስለ ዘላ ናብኡ ክድውል ሓሲበ ናባኻ ደዊለ። ሃርሞኒ ሰሓቅ ክመልቆ ደለየ። ሓንቲ ኣጻብዕቱ ናይ የማነይቲ ኢዱ ኣብ ኣስናኑ ነኺሱ ንሰሓቁ መታን ከይመልቆ ተኸላኸሎ። ዋላ እቲ ካርዲ ናብቲ ወዲ ዲኻ ሓሲብክዮ ነርኪ? ኡፍ፣ ኣታ ናባኻ ድየ ሰዲደዮ? ኦሮማይ ደሓን፣ እሱ ንዓኻ ይጥቀምካ፣ ናብ ዘይጠቕማ መደወሊ ይኾነካ እዩ። ንዕኡ ግን ካልእ ክሰደሉ እየ። ኣነ እሞ ናብ ዘይጠቕማ ዘይድውል ሄርሞን፣ ናብ ዘይጠቕማ ይድውል ተኾይነ ድማ ዋላ ናባኺ ስለ ዝድውል ንስኺ እውን ኣይትጠቕምን ኢኺ ማለት እዩ። ብዝኾነ ብሩኽ ለይቲ፣ ኣነስ ሚስ ኮል ስለ ዝጸንሓኒ እየ ደዊለልኪ ከይርብሸኪ። ሄርሞን ትርግታ ልባ ወሰኸ። ዲግ ዲግ ክብል ተረድኣ። ንምንታይ ከምኡ ትገብር ነይራ ምርዳእ ኣብይዋ ሃለዋታ ክተጥፍእ ደለየት። ኣብ ከባቢኣ ዝነበረ ናይ ሃርሞን ሓዊስካ ድምጺ ልክዕ ከምዚ ብርሑቕ ዝመጻ ዘሎ ኮይኑ ተሰምዓ። ርእሳ ልክዕ ከም ልባ ቶክቶክ ክብል ተፈለጣ። ሃርሞኒ ድምጻ ምጥፍኡ ገሪምዎ ትኾኖ ዝነበረት እውን ስለ ዝተረድኦ ክዓጽዋ ኣይደለየን ነይሩ። መሊሱ ቅጭ ስለ ዝመጾ ኣይተጸበያን። ቴሌፎኑ ዓጸዋ። ሄርሞን ቴሌፎን ከም ዝተዓጽወት ሪኣ ብሕርቃን ባዕላ ደወለትሉ። ሃርሞኒ ኣይተቐበላን። ሰለስተ ግዜ ደዊላ ምስ ረብረበት መልእኽቲ ጽሒፋ ግድን ተቐበለኒ ዝብለካ ኣለኒ ኢላ ሰደደትሉ። ሃርሞኒ ክድውለላ ኣይደለየን ነይሩ። ሕማቕ ከም ዘላ ስለ ዝገመተ ካልእ ስምዒት እውን ስለ ዘለዎ ሞባይሉ ኣልዒሉ ደወለላ። እንታይ ደሊኺ? ዋላ ሓንቲ ደለኹን፣ ግን ሚስ ኮል ጌርካለይ። ደሓን ዲኻ? ደሓን እየ። ናብ ካልእ ጓል ዝሓሰብኩ እየ ደዊለልኪ። እሞ ኣስተውዒልካ ዘይትድውል። ተጋግየ ጓለይ፣ ጌጋ እኮ መናብርትና እዩ። ሃርሞኒ፣ ኣይትሓዘለይ። ኣነ ኣይኮንኩን ምሳኻ ጸኒሐ። ካልእ ሄርሞን እያ ክትዛረበካ ጸኒሓ። ተረድኣኒ። ሃርሞኒ ካልእ ክኾነላ ኣይደለየን። ቀልጢፉ እዩ ኣብ ሓሳባ ኣትዩ። ከዕልላ እውን ጀሚሩ። ንሳ ዝኾነት ትኹን ንሱ ከምኣ ክኸውን ኣይደልን እዩ። ግን ቃላታ ማዕረ ክንደይ ጌጋ ነይሮም፣ ንኻልእ ሰብከ እንታይ ይስምዕዎ ከፍልጣ ስለ ዝደሊ ብቓላታ እዩ ዝዋጋኣ። ኣንፈት ዕላል ምሉእ ብምሉእ ቀይሩ ከም ቀደሙ ኾነ። ብምንታይ እያ ትስሕቦ ነይራ ዋላ ሓንቲ ኣይተረድኦን። ካብቲ ንሱ ዝሓልሞ ባህርያት ንዓ የብላን። ግን ምናልባት ንሱ ዘይፈለጦ ውሽጡ ዝጠመቶ ጽባቐ ሃልይዋ መስለኒ ስዒራቶ እያ። ሓቂ ክነግረኪ ውሽጠይ ከዕልለኪ ይደፋፍኣኒ እዩ። ሄርሞን ግን ካብ ነብስኺ ክትርሕቂ እንዳኾንኪ። ኣነ እውን ሓቂ ክነግረካ እየ፣ ኣይሕስወካን እየ። ትሰምዓኒ ኣለኻ ሃርሞኒ? ኣብ ልበይ ናይ ካልእ ወዲ ስምዒት መጺኒ። ንዓኻ ክርሕቀካ ኢለ እዚ ኩሉ ክብለካ ጸኒሐ። ንስኻ ግን ኣብ ልበይ ዝሰፈርካ ጥራይ ኣይኮንካን፣ ኣብ መንፈሰይ ዝሰፈረ ናትካ ድሌት ኣለኒ። ሰሚዕካ? ወይ ክትድውለለይ ኣይነበረካን ካብ መጀመርታ። ንምንታይ ውልፍቲ ዕላልካ ጌርካኒ? ካብ ተቋጻጸርካኒ ዘልመድካኒ ስለምንታይ ትኸልኣኒ? ሃርሞኒ፣ ንምንታይ ምድዋል ትኣቢ? ስምዒትኪ ብልክዕ ክትነግርኒ ትኽእሊ? ክነግረካ እኽእል እየ። ኣየፍቅረካን እየ፣ ግን እፈትወካ እየ። እንታይ እዩ ዋላ ብልክዕ ኣይፈልጦን እየ፣ ግን ናባኻ ዘብለኒ ገለ ሓይሊ ኣሎ። ንስኻ ክትመኽረኒ ጥራይ እየ ዝደሊ። ንስኻ መታን ክትመኽረኒ ሕውነት ይሕሸኒ። ጸገም የለን፣ ንዓኺ ዘይኹን ኣይኹን። ካብ ሎማዓንቲ ሞዴል ንጅምር። ሃርሞኒ ቀትሪ ዝነበረ ስምዒታ መታን ክፈልጥ ዘማኽራ መሲሉ ልባ ክግንጽል ኩሉ ክተዕልሎ እሞ ንሱ ከማኽራ ቃል ኣትዩ ክትጅምረሉ ሓተታ። ኦኬ ክነግረካ እየ። ካብ በልካ ደኣ እሞ እንታይ ዶ ኮይነ ሃርሞኒ ሓወይ? ንሓደ ከም ገለ ዓይነት ኣፍቂረ ኣለኹ መስለኒ። ልበይ ነዚ ክወልደለይ ትጽቢት ኣይነበረን። ፋራ ኣይፈቱን እየ። ቅድሚ ሕጂ እውን ነጊረካ እየ፣ ግን ንፋራ ኣፍቂረ። ንፈለማ ግዜ ብሓደ ኣጋጣሚ ሎም ኣብ ሓደ ቦታ ተራኺብና፣ ብሓንሳብ እውን ሻሂ ሰቲና። ኣጋጣሚ ኣይኮንኩን ረኺበዮ ክገርመካ። ምስ ባባ እንዳኸድና ኣብ መኪና ምስ ረኣኽዎ፣ ንባባ ውርደኒ ኢለ ኣብ ሓደ ድኳን ጸኒሐ ገኒጸዮ። ሻሂ ምስ በልክዎ ኣይተማተን፣ ምሳይ ሻሂ ሰትዩ። ኣይ ከም ዝተጸበኽዎን ግን ሃርሞን ሓወይ፣ ከምቲ ብማዕዶ ዝፈልጦ ኣይኮነን። ልብሱ እምበር ውሽጡ ሓሪፍ እዩ ዝመስል። ብጣዕሚ ጽቡቕ። ግን ክሓተኪ፣ ሓሪፍ እንታይ ማለት እዩ? ወይ ንዓኺ ሓሪፍ ዝበሃል ሰብ ከመይ ዝበለ እዩ? እዋይ ሕቶ ከኣ ጀሚርኩም ፍላስፋ መዓረይ። ሓሪፍ ደኣ ኣለካ ምሽ? ወዲ ሹቕ ክኸውን ኣለዎ። ኣከዳድንኡ ጽፉፍ፣ ኣዘራርብኡ ስሩዕ፣ ድሌት ሰብ ዝርዳእ፣ ናይ ከተማ ነገር ከኣ ኩሉ ዝግጥም፣ ብዙሕ ሕማቕን ጽቡቕን ዝረኣየ ክኸውን ኣለዎ እየ ዝብል። እዚ ግን ናተይ ኣረኣእያ እዩ። ሕራይ እስከ ንስኻኸ ከመይ ክኸውን ኣለዎ ንገረኒ? ሃርሞኒ ዘረባኣ ቅጭ ኣምጺሉ ቀልጢፉ ኣይመለሰላን፣ ግን ከኣ ክነጥቃ ይደሊ ስለ ዝነበረ ጽልኡ ኣልዩ ናቱ ኣረኣእያ ብሜላ ከረድኣ ጀመረ። ሄርሞን ዝነበረ ሃዋህው ተቐይሩ ከም ዝዕላል ጀሚራ ናይ ውሽጣ ተስተንፍሶ ስለ ዝነበረት ሕጉስ ኢላ ዝብሎ ክትሰምዕ ተጸበየት። ናተይ ካብ ናትኪ ፍልይ ዝበለ ኣረኣእያ እዩ ዘለኒ ሄርሞን። ፋራ፣ ኣዝማሪኖ፣ ወዲ ሹቕ፣ ሓሪፍ፣ መጸለል ወዘተ ዝብሉ ተራ ቃላት እዮም። ዝኾነ ሰብ እውን ክመስሎም ይኽእል እዩ። ክኾኖም ዝኽእል ግን ውሽጡ ዝፈልጥ፣ ርእሱ ዝመልኽ፣ ኮታስ ሽሙ ዘይኮነስ ንነብሱ ዝፈልጣ። ብፍላይ ከኣ ከም ዘይፈልጥ ዝፈልጥ ሰብ ተኾይኑ መዓልታዊ እንዳፈለጠ ስለ ዝኸይድ ነቶም ቃላት ዘይኮነ ክላበሶም ዝቃለስ ንሱ ክኸውን እዩ ዝፍትን። እቶም ኣብቶም ቃላት ኣለዉ ትብልዮም ድማ ኣብቲ ሰብ ክጸንሑኺ እዮም። ኡፍ፣ ኣታ እንታይ ኢኻ ትብል ዘለኻ? ዋላ ሓንቲ ኣይተጠምረለይን። ኣይትጠምርዮን ኢኺ። ምኽንያቱ እቶም ቃላት ትደልይዮም እምበር ኣይትኾንዮምን ኢኺ። በሊ ጽባሕ ይራኸበና። ደሓን ኪድ፣ ሕጅስ ለሚደካ እየ። እዛ ዝበልካዮ ግን ጽባሕ ነጺርካ ክትነግረኒ ኢኻ። ግን ኣይትረስዕ ኢኻ። ኣብ ልዕሌኻ ክገልጾ ዘይክእል ስምዒት ኣለኒ። ምስ ዝረኽበካ ውሽጠይ ሓጎስ እዩ ዝመልእ። ኩሉ ነገርካ ተስፋ ኢኻ። ሄርሞን ዘረባ ውድእ ምስ ኣበለት፣ ሃርሞኒ መልሲ ከይሃባ ቀያሕ ናይ ሞባይሉ ጸቒጡ ዓጽዩ ካብ ጥቕኡ ኣርሒቑ ደርበያ። ናብ ፊልሙ ተመልሰ። ክልቲኦም እቶም ተደለይቲ ሰባት ንሱ ከሎ ግን ሄርሞን ነቲ ሓደ ምምራጻ ኣቕንኦ። ዝሪኣ ዝነበረ ፊልም ወዲኣ ንመደቀሲኡ እንዳኸደ ከሎ ኣብ ሞባይሉ ናይ ኮኾብ መልእኽቲ ጸንሖ። ከፊቱ ከንብብ ጅምር ከብል ከሎ ፍናን ሃተፍተፍ ክብል ሰሚዕዎ ክሰምዖ ናብ ጥቕኡ ቀረበ። ኣቦይ ተወልደ ኣንጊሆም ተሲኦም ቤተ ክርስቲያን ተሳሊሞም ናብ ቦትኦም ተመልሱ። እተን ቅሩብ ቅራቦ ካብ ሰብ ዝረኽብወን ጣይታ እንዳቆረሱ ከለዉ ማዕርግ ብርሑቕ ኣብ ሳይክል ተወጢሑ ክመጽእ ረኣይዎ። ተቐላጢፎም ኩሉስ ኩሉስ ኣቢሎም ስልጣነ ሃብዋ። ማዕርግ እውን ኣብ ኢዱ ፌስታል ሒዙ እዩ ዝመጾም ነይሩ። ቁርሲ ከም ዘምጻሎም ከም ርድዮም ወሲዶሞ። ጽቡቕ ገይሩ ሰላም ኢልዎም ኮፍ በለ። ኣቦይ ተወልደ ነታ ፌስታል ተቐቢሎም ምስ ከፈትዋ ብዙሕ ባንን ዝተፈላለየ ፍሩታን ይርእዩ ነይሮም። መሬት ጠብጢቦም ድማ ንሰማይ እንዳጠመቱ ንማዕርግ ካብ ልቦም መረቕዎ። ግን ከኣ ማዕርግ ከም ቀደሙ ኣይፈኸሶምን። መጺኡ ኮፍ ምስ በለ ዝኾነ ቃል ኣየውጸን። ኣቦይ ተወልደ መሪቖም ምስ ወድኡ፣ "ኤህ ማዕርግ ወደይ፣ እንታይ ደኣ ስቕ ኢልካ? ተዛረብ እባ። መሪቐ ንመረቓ ይህበካ እኮ እየ ዝወደይ። ንስኻ ሓንቲ ከኣላ ድራር ተምጻለይ በርቂ ዝኾነት ቆልዓ። ከመይ ድየ ዝምርቐኩም ኣታ? ወረ ከራኽበኩም እሞ ቁም ነገር ክትከብሩ እየ ዝደሊ። መርዓኹም ስዕስዕ ወይለባኻ።" ኣቦይ ተወልደ ባህጎም እዮም ተዛሪቦም። ማዕርግ እታ መግቢ ተምጻሎም ጓል መን ኮን ትኸውን ክርእያ ተሃንጠ። "ደሓን ኣቦይ ተወልደ፣ ተላልዩና እሞ ሽዑ ንሓስበሉ።" "ግድን፣ እዚ ደኣ እንታይ ዘረባ ደሊኻሉ? እንታይ ደኣ ኣልካ ኸ ደኣ ኣሻብካ ምስ ቦርሳኻ መጺኻ? ሰዓት ትምህርቲ ገና ደይኮነን ደሎ?" "እንድዒ ኣቦይ ተወልደ፣ ኩሉ ነገር ሕውስውስ ኢሉኒ። ፍናን ሓወይ እቲ ዘዕለልኩኹም ቆልዓ ትማሊ ምሸት ሃተፍተፍ ክብል ሰሚዐዮ። ጽቡቕ ኣይዛረብን ነይሩ፣ ግን ከኣ እቲ ዝዛረቦ ነበረ ክርድኣኒ ኣይከኣለን። በጃኹም ኣቦይ ተወልደ ምኸሩኒ።" "ኣጆኻ ትርር እሞ በል። ሰብኣይ እንዲኻ። ተኾይነልካ ከምዚ ጌርካ ትልምልምን ትነብዕን። እንታይ ድዩ ክብል ሰሚዕካዮ ንገረኒ እስከ።" ማዕርግ ካብ ኣዒንቱ ንብዓት ጸረር ስለ ዘበለ ገንሕዎ። ክነግሮም እውን ከቢድዎ ነይሩ። "እንታይ ድዩ መሲልኩም? ፍናን ልክዕ ከም ሓወይ ኣብ ሓንጎለይ ተቐቢለ እየ። ጨኪነ ክጭክነሉ ኣይክእልን እየ። ዝኾነ ጌጋ ክረኽበሉ ኣይደልን እየ። ግን መዓልታዊ እዩ ዝጋገ። ናይ ሕጂ ጉድለት ምዃ ድማ ዝኸፍአ እዩ።" "እዋእ፣ እንታይ ጉድለት ደኣ ኮይኑ?" "ሰሪቕኒ። ደቂሱ ከሎ ክላፋለፍ ሰሚዐዮ። ማዕርግ ሓወይ ኣይትሓዘለይ ካብ ጁባኻ ወሲደ ኢሉ ሃተፍተፍ ኢሉ። ጁባይ ፈትሸዮ፣ ብርግጽ ወሲድለይ እዩ። ንምንታይ ከምኡ ገይሩ ኣይፈለጥኩን። ሕጂ ምስ ተስአ ገጹ ክርእዮ ኣይደለኹን። ብኸምኡ እየ ቀልጢፈ ወጺአ።" "ኢሂ፣ ጸሊእኻዮ ዲኻ?" "ኣይኮንኩን፣ ጉድለቱ እምበር ክቕበሎ ኣይደለኹን። ዋላ እንዳተጋገየ ሸለል ኢለ ክሓልፎ ይደሊ ኣለኹ።" "ስምዓኒ በል ዝወደይ፣ እዚ ቆልዓ እኮ ጎደና እዩ የዕብይዎ። ከም ብሓድሽ እዩ ምሳኻ ንዓለም ዝላለያን ዝመሃራን ዘሎ። ከመይ ጌርካ ማዕርግ ኣተሓሳስባ ከምቲ ናትካ ክህልዎ ትደሊ? ጎደና ምንባር እኮ ቁርን ጸሓይን ጥሜትን ጥራይ ኣይኮነን ዝገርፈካ። ሕማቕ ዝምህረካ ኣድዩ ትቑጸሮ። ኣታ ስድራ ከመይ ድዩ ዝቐጽዓካ? መኣዲ እኮ ናቱ ጽባቐ ኣለዎ። መኣዲ ከቢቦም ኣቦታትና ድበልዑ ስቕ ኢሎም መስለካ? ኣዴኻ ክተፋጥጠልካ ከላ፣ ከምዚ ይግበርን ኢላ ክትቅንጥወካ ከላ፣ ኣቦኻ ክቋየቖካን በትሪ ገይሩ ጀፍ ከብለካን ቀሊል መስለካ ኣሎ? እዚ ብጎደና ዝዓበየ ቆልዓ ግን ከመይ ጌርካ ማዕሬኻ ክኸውን ትደልዮ ኣለኻ? እዚ ኸማን ንሱ ኮይኑ ማዕሬክ ከይጸልኣካ፣ ዋላ እውን ብዙሕ ጌጋ ርኸበሉ፣ እዚ ቆልዓ ከይትብድሎ፣ ከይትሰጎ፣ ጸግዒ ኹኖ፣ ጸገሙ ሕተቶ። ንስኻ ዘይትፈልጦ ጸገም ከይህልዎ ውሽጡ ጽን በሎ። ተስኺት ትምህርትኻ ግበር። ዝነብዕ ሰብኣይ እኮ ይፍተወኒ። ንሕና ኸማን ምስ ቁስልና ንነብር ኣለና። ማዕረግ ነድሪ ኣብ ቤተ ወልደ ርእዩ ተስዩ ንበዓቱ እንዳደረዘ ናብ ቤት ትምህርቲ ሳይክሉ ተሰቒሉ ኸደ። ሰዓት ገና ስለ ዝነበረ ቤት ትምህርቲ ምስ በጽሐ ማዕጾ ኣይተኸፍተን ጸኒሕዎ። ሳይክሉ ናብ መንደቕ ኣጸጊዑ ከይወረደ ንሱ ናብቲ መንደቕ ተደጊፉ ደው በለ። ብድሕሪኡ ኮኾብ መጺኣ ንቕድሚት ሓለፈት። ሄርሞን እውን ብፊቱ ሳይክል ሒዛ ናብኡ ገጻ ክትመጽእ ረኣያ። እቲ ኣጋጣሚ ከይገረሞ ኣይተረፈን። እተን ድሕሪ ኩሉ ዝመጻ ዝነበራ መሓዙት ፋሕፋሕ ኢለን እንታይ እዩ ኣጋጢምወን? ምናልባት ከምቲ ናቱ ዶ ይኸውን እውን ኣብ ሓሳቡ ዝመላለስ ሓሳብ እዩ ነይሩ። ኮኾብ ብድሕሪኡ መጺኣ ንቕድሚኡ ምስ ሓለፈት ክትከታተሎ ዝጸንሐት ይመሲልዎ። እንዳረኣየቶ ረጊጻቶ ከም ዝሓለፈት ርግጸኛ ነይሩ። ንሱ እውን ዝኾነ ኣይበለን። ሄርሞን ግን ብናህሪ ሳይክላ እንዳዘወረት ክትመጽእ የማዕድዋ። ሳይክል ሒዛ ቤት ትምህርቲ መጺኣ ዘይትፈልጥ፣ ሽዑ መዓልቲ ግን ሳይክል ሒዛ እያ መጺኣ። ብማዕዶ ሪኣቶ እያ መስለኒ ሳይክላ ነይራ ናብኡ ገጻ ትመጽእ። ኮኾብ ንማዕርግ ምስ ሓለፈቶ ነብሳ ምግባር ኣበያ። ክትምለስ ደለየት። ድሮ ምሸት ሃርሞኒ ዝበላ ዘከረት። ባዕልኺ ሓሳባት ኣይትህነጺ፣ ጸገሙ ሕተትዮ። ነዛ ቃል ኣድሚጻ ኣብ ዘላታ ቆይማ የእጋራ ንድሕሪት ክምለሳ ኣዘዘት። ርእሳ ኣቕኒዓ ንቕድሚት ተጠመተት። ሄርሞን ሳይክል ጌራ ኣብ ጥቓ በጺሓ ራየታ። ኣንፈት ሄርሞን ናብ ማዕርግ ምንባሩ ተረዲእዋ ከይቀደመታ ናብቲ በይኑ ዝነበረ ማዕርግ ክትምለስ ጉያ ወሲኻ ተበገሰት። ሄርሞን ግን ስለ ዝፈለጠታ ሳይክል እውን ሒዛ ስለ ዝነበረት ብፍጥነት ቀዲማታ ጥቓ ማዕርግ በጽሐት። ኮኾብ ከም ዝተቐደመት ርእያ ሕር ኢላ ኣብ ዘላቶ ኣብራኻ ምኻድ ኣብይዋ ደው በለት። ማዕርግ ንኽልቲኤን ርእይወን ነብሱ ከም ገለ ገበሮ። ሄርሞን ኣብ ቅድሚኡ፣ ኮኾብ ድማ ፊቱ። እንታይ ክገብር ጋን ኮኖ። ኮኾብ ኣብራኻ ደው ምባል ኣብይዋ የማነይቲ እግራ ኣንበርኪኻ ድኒና ጸኒሓ ትኽ ምስ በለት ሄርሞን ንሃርሞኒ ሰላም ክትብሎ ረኣየታ። ብተስፋ ምቑራጽ ካብ ይዕንታ ንብዓት ኮረር ኣበለት። ማዕርግ ጠሚትዋ። ሄርሞን ቀሪባ ሰላም እንዳበለቶ ከይተገደሰ ንኮኾብ እንዳረኣያ ከሎ ሃንደበት ዘሰንብድ ፍጻመ ተፈጥረ። ባርጤ እቲ መተሃላለኽቱ ሳይክል ገይሩ ኣብ ልዕሊ ኮኾብ ደው ኢሉ ረኣዮ። ኣንጀሎ ኣቦ ማዕርግ ብደገ መጺኡ ገዝኡ ምስ ኣተወ በዓልቲ ቤቱ ወይዘሮ ዝፋን ዓው ኢለን ቴሌፎን ክዛረባ ሰምዐን። ስምዒቱ ምቁጽጻር ስኢኑ ከሎ ተጻዊሩ ዘረባ ወድኣ። ዘረባ ዝፋን ማዕረ ሽኮረ እዩ ነይሩ። ሰበይቱ ብድሕሪኡ ምስ ካልኦት ከም ትወጽእ ኣጸቢቑ ይፈልጥ እዩ። ንሱ ንባዕሉ እውን ብዙሓት ንኣሽቱ ደቂ እቲ ከተማ ሒዙ ከም ዝወጽእ ኩሉ ከተማ ዝፈልጦ ሓቂ እዩ። ካብ ድሕሪት ዕጥቁ ሽጉጥ ኣውጺኡ ናብ ሳሎን ኣትዩ፣ "ኣቲ ሸርሙጣ፣ እምበኣር ኣብ ገዛይ ኮንኪ ብደወይ ትቐብርኒ ኣለኺ? ምስ መን ኣዴኺ ክትዛረብ ጸኒሕኪ?" ዝፋን ሽጉጥ ሒዙ እንዳፈራርሓ ከሎ ፈጺማ ኣይፈርሐቶን። ክንደይ መዓልቲ ዘይፈከረላ። ካብ ሃብታማት ስድራ ምውላዳ ጥራይ ዘይኮነ ብተፈጥሮኣ እውን ዝግድሳ ሰበይቲ ኣይኮነትን። "ንዓኺ እየ፣ ምስ መን ኣዴኺ ክትዛረቢ ጸኒሕኺ? ይሓተኪ እየ ዘለኹ፣ መልስለይ። ግንባርኪ ከይበተንኩ ከለኹ ተዛረቢ።" ኣንታ ሓወይ፣ ክንደይ ክትፍክር ኢኻ? ምስ ድላየ ዝዛረብ ንዓኻ እንታይ ይምልከተካ? ድላይካ ዶ ትገብር ኣለኻ ንስኻ? ኣይትመልስለይ። ዋጋ 1 ሚልዮን መኪና ኣምጻለይ ክትብልዮ ዝጸናሕኺ ንመን ኣዴኺ ክትብልዮ ስለ ዝደለኺ ኢኺ። በቃ፣ ገዛ ባዕልኺ ከተመሓድርዮ ደሊኺ? ስብእነተይ ረጊጽኪ ሰብኣይ ክትኮኒ ትሓስቢ ኣለኺ? ተናዘዚ። ንመን ኢኺ እታ መኪና ክትብዮ ደሊኺ? ህይወትኪ ሎማዓንቲ ኣብ ኢደይ እያ ዘላ። ኣንጀሎ፣ ኣይትተሃወኽ። እታ መኪና ዝበልካያ ንወደይ እያ። ዝመጽእ ወርሒ እኮ ናይ ማዕርግ ወደይ ዓመቱ እዩ። ስለዚ ጊፍት ክህቦ ስለ ዝደለኹ እየ። ወራሲ ሃፍተይ ከኣ ፈቲኻ ጸሊእኻ ማዕርግ እዩ ዝኸውን። ምሽ ናይ በይንኻ ሃፍቲ ዘለካ ከኣ ትመስሊ። ባዕሉ ወጺኡ ፋሉል ዝኾነ ብላሽ ውላድሲ መኪና ክተበርክትሉ ከኣ ትሓስቢ ኣለኺ? ኣይ ኣንጀሎ፣ ካብ ዝግስ ፍረ ብርክኻ እዩ እምበር ብሰንክኻ እዩ ውላደይ ጠፊኡ። ምዃን ንኣሕዋትካ ከማን ዝቐበርካ ደኣ ሰብ ከኣ ተቖጺርካ። ብሰንክኺ እምበር ኣንቲ ሸርሙጣ፣ ኣይትመልስለይ፣ የሕዋተይ ኣይተልዕልለይ። ኣንጀሎ ኣይኮንኩን። ኣንጀሎ ብሕርቃን ዓይኑ በርበረ ተቐይሩ ነብሱ እንዳፈጥፈጠ ሽጉጡ ክትኩስ ናብ ዝፋን ኣዳለዋ። ክቡራት ሰማዕቲ፣ ታሽዓይ ክፋል ዛንታ ሃይስኩል ኣብዚ ትዛዘም። ዝቕጽል 10ይ ክፋል ከ እንታይ ኮን ሒዛትና ትመጽእ ትኸውን? እስከ ንጸበ። ግምታትና ከኣ ንጽሓፍ። እንታይ እዮም ክኾኑ? ፍናን ቀትሪ ዝሓሰቦ ለይቲ ኢልዎ ኣሎ። ካብ ማዕርግ እውን ገንዘብ ከም ዝሰረቐ ማዕርግ ረኺብዎ ኣሎ። ማዕርግ ክጭክነሉ ድዩ ወይስ ዘረባ ቤተ ወልደ ክሰምዕ እዩ? ማዕርግ ክልተ ፈቃራት ኣብ ቅድሚኡ ኣለዋ። ናብ መነን እዩ ክኸይድ? ወይስ ንኽልቲኤን ኣይጽለለን እዩ? ኣንጀሎ ኣቦ ማዕርግ ምስ በዓል ቤቱ ዝፋን ኣይተሰማምዐን ኣሎ። ሽጉጥ ክትኩሳ ድዩ? ኣብ ዝቕጽል 10ይ ክፋል ሒዘልኩም ክመጽእ እየ። ሓውኹም ያዕቆብ ዳዊት። ብሩኽ ቀዳመ ሰንበት ንኹላትና።